ቀኒኹም ዝኸበርኩም ተዓዘብቲ። ኣብ ዝሓለፈ ሰሙን ናይ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትራ ኣልሓዲሳ፣ ኤርትራ ሓዳስን ኤርትራ ፕሮፋይልን ኣተኪራ እትዳሎ መደብ ዳህሳስ ሕትመት ሒዝናልኩም ቀሪብና ኣለና። ኣብ ዞባ ማእከል ብምውሃድ ሃማመተኤ ምምሕዳር ዞባን ጨንፈር ሚኒስትሪ ትምህርትን ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2023 2024 ብሉጽ ውጽኢት ንዘመዝገቡ ተማሃሮ ሽልማት ፊተውራሪ ንመበል ራብዓይ ግዜ ተዓዲሉ። እቲ ኣብ ኣዳራሽ G3 ኤክስፖ ዝተኻየደ ምዕዳል ሽልማት ካብ 90 ሚእታዊት ንላዕሊ ነጥቢ ንዘመዝገቡ 241 ብሉጻት ተማሃሮ እዩ ተዋሂቡ። ካብቶም ተሸለምቲ 61 ሚእታዊት ደቂ ኣንስትዮ እየን። ኣብ ዓምዲ ጥዕና ስርዓተ ምክልኻል ሕማም ብመንጽር ረኽሲ ዘስዕቡ ተህዋሳውያን ተዳህሲሱ። ስርዓተ ምክልኻል ሕማም ኣካላትና ንዋህዮታት፣ ኬሚካላት ሰብነት፣ ቲሹታትን ኣካልን ዝሓቁፍ መርበብ እዩ። ሓደ ካብቲ ዝዓበየ ዕማም ስርዓተ ምክልኻል ሕማም ሰብነትና ካብ ረኽሲ ምክልኻል እዩ። ንባክተርያ፣ ቫይረስ፣ ዕስትን ዘይንቡር ዋህዮታትን ብቐሊሉ ኣለልዩ ከም ዝጠፍኡ ይገብር። ሕማም ከስዕቡ ዝኽእሉ ደቀቕቲ ተህዋሳውያን ናብ ኣካላትና ምስ ዝኣትዉ፣ ሰብነትና ጸዓዱ ዋህዮታት ልኢኹ ረኽሲ ከይፈጥሩ ይከላኸሎም። ጸዓዱ ዋህዮታት ደም ነቲ ጓና ተህዋስ ብዝግባእ ኣብ ዘለለየሉ እዋን ጸረ ረኽሲ ብምፍራይ ይከላኸሎ። ሕማም ንዝከላኸል ስርዓት ሰብነትና ድማ ከም ዝነቅሕ ይገብሮ። ኣብ ዓምዲ ባህልን ስነ ጥበብን ደራሲ፣ ገጣሚ፣ ተርጓሚ፣ ጋዜጠኛን መምህርን ኣማረ ወልደስላሰ ተዘኪሩ። መምህር ኣማረ ወልደስላሰ ኣብ ኢትዮጵያ እዩ ተወሊዱን ዓብዩን። ካልኣይ ደረጃ ትምህርቲ እውን ኣብኡ ዛዚሙ። ኣብ ፖለቲካ ኤርትራ ተሳቲፍካ ተባሂሉ ንነዊሕ ድሕሪ ምእሳሩ ናጽነት ምስ ኮነ ናብ ኤርትራ ኣተወ። ኣብ ዩኒቨርሲቲ ኣስመራ ትምህርቱ ቀጺሉ ብዓውዲ ምሕደራ ትምህርቲ ድማ ተመሪቑ። ናብ ስነ ጥበብ ዝኣተወሉ ግዜን ኣገባብን ክገልጽ እንከሎ መምህር ኣማረ፣ ገና ኣብ ስነ ጥበብ ኣትየ ክብል ኣይደፍርን፣ እንተኾነ ኣብ ልዕሊ ስነ ጽሑፍ ዓቢ ናእዳን ኣድናቖትን ኣሎኒ። እዚ ስምዒት እዚ ኣብ ቤት ማእሰርቲ ኣብ ኢትዮጵያ እንከለኹ ዝፈለቐ እዩ። ኣብኡ ልቢ ወለድ መጽሓፍቲ ከንብብ ጀሚረ። ካብኡ ብምብጋስ ብቋንቋ ኣምሓርኛ ንኣሽቱ ነገራት ክጸሓሕፍ ፈቲነ ብምባል ገለጾ ነቲ ፈላሚ ተመክሮኡ። ኣብ 1990ታት ኣብ ዕዮ ድራማ ግኑን ዝና ዘጥረየት የፐ ወድ ጎቦ ዝተርጎመ መምህር ኣማረ ኣብ ስነ ጽሑፍ ሃገርና ምቕሉል ኣበርክቶ ገይሩ እዩ። ካብቲ ሞያኡ ምምህርና ወጺኡ ናብ ስነ ጥበብ ብምስጋር ኣብ ድራማ፣ ግጥምን ቋንቋን ኣድሂቡ ብዙሕ ሰሪሑን ኣፍርዩን። መምህር ጽሕፍቶ መሳግሮ ድሕሪ ዕረፍቱ ድማ ስምብታ ዝሰመየን ሰለስተ ናይ ግጥሚ መጽሓፍቲ ከምኡውን እምነ ኩርናዕ ትግርኛ ዝሰመያ መጽሓፍ ቋንቋ ኣሕቲሙ። ብተወሳኺ ኣብ ጋዜጣ ሓዳስ ኤርትራ ብዝተፈላለየ ኣርእስቲ ብፍላይ ከኣ ኣብ ቋንቋ ትግርኛ ንዓመታት ዓንቀጻት ኣበርኪቱን ናይ ክትዕ መድረኽ ፈጢሩን። የፐ ወዲ ገቦ፣ መዝገብ ኣርዮስ፣ ሕልፈት ዝብላ ዓበይቲ ድራማታት ዝርከባኦ ብብዝሒ ድራማታት ዝተርጎመ መምህር ኣማረ፣ የፐ ወዲ ገቦን ዳሕራይ ናብ የፐ ወዲ ኩርባ ቀይርዋ፣ መዝገብ ኣርዮስን ዝብላ ድራማታት ብኣሕተምቲ ሕድሪ ኣብ ሓንቲ መጽሓፍ ተሓቲመን እየን። ኣብ ዓምዲ ሸባብ ንኡስ ዓምዲ ሓሳባት ብቑዕ ምዃን ኣብ ዘርእስቱ ዛዕባ ናይ ኮሌጅ ናይ ቀዳማይ ዓመት ትምህርቱ ምስ ዛዘመ ንዕረፍቲ ናብ ገዝኡ ክኸይድ ኣይደለየን። ኣብቲ ኮሌጅ ድሕሪ መማህርቱ ተረፈ። ኩሎም ነናብ ቤቶም ካብ ዝኸዱ ካልኣይ መዓልቲ ሓለፈ። ናይ ቀዳማይ ዓመት ውጽኢቱ ምስ ተዋህበ ነቲ ዓመት ክሰግራ ምኽኣሉ ኣዕሚቑ ድሕሪ ምስትንፋስ ኣመስገነ። ጸኒሑ ግን ሓደ ነገር ዘከረ። ብምሕላፉ ኣብ ገጹ ዓሲሉ ዝነበረ ብርሃን እናቐሃመ ኸደ። ተደወነ ኸኣ። ስድራ ቤቱ ብፍላይ እቲ ኣቐዲሙ ናይ ዩኒቨርሲቲ ትምህርቱ ዛዚሙ ኣብ ስራሕ ዓለም ስምን ዝናን ዘጥረየ ኣቦኡ እቲ ውጽኢት ምስ ረኣየ እንታይ ከም ዝብሎ ኣብ ዓይነ ሕልናኡ ቀረጾ። ከመይ ነበረ ትምህርቲ? ደሓን እዩ ኣቦ። ደሓን እንተኢልካ ጽቡቕ ኣይነበረን ማለት እዩ። GPS ከ ኣርእየኒ ክብሎ ክረኣዮን ትንፋስ ክሓጽሮን ሓደ ይኸውን ነበረ። ኣብ ዓምዲ መዛነዪ ትሕዝቶን ጥቕምን ፍሩታ፣ ምብዳህ ኣሉታዊ ጸቕጢ ዓርኪ መሓዛ፣ ኣሉታዊ ሳዕቤናት ግዜኻ ምስ ስክሪን ምሕላፍ ዝብሉ ኣርእስታት ብሰፊሑ ተላዒሎም ንረኽቦም። እዞም ዝስዕቡ መሰነይታ ጥቕስታት መዛነዪ ይርከብዎም። ሰብ ጌጋታቱ ንምቕባል ዘኽእሎ እኹል ዕቤት፣ ካብ ጌጋታቱ ንኽምሃር ዘኽእሎ እኹል ልቦና፣ ጌጋታቱ ንኽእርም ዘኽእሎ ሓይሊ የድልዮ። ማያ ኣንጀሎ። ነቲ እንርእዮ ጥራይ ኣይኮናን እንኣምን፣ ነቲ እንኣምኖ እውን ንርእዮ ኢና። ኣልበርት ካሙስ። ብዛዕባ ትማሊ ጥራይ እናሓሰብካ ዝሓሸ ጽባሕ ክህልወካ ኣይክእልን እዩ። ቻርልስ ከተሪንግ። ለውጢ ኩሉ ሳብ ህያብ ሒዙልካ እዩ ዝመጽእ። ዘይተፈልጠ። ሰናይ ሓሳብ ተምሃሮ እምባህራ ኩሉና ንስዓቦ ብዝብል ኣብ መዛዘሚ ትምህርቲ ብዛዕባ ክስዕርር ዝረአ ዘሎ ተግባራት ንምግታእ ዝተወስደ ኣብነታዊ ስጉምቲ ተዳህሲሱ። ቤት ትምህርቲ እምባህራ ብዛዕባ እዚ ጉዳይ እዚ ምስ ተምሃሮኣ ዘትያ ሓደ ሓሳብ ኣበጊሳ ኣላ። ኣብ መንጎ ተምሃሮ፣ ወለድን ቤት ትምህርትን ብዝተኻየደ ዘተ፣ ተምሃሮ 11 ክፍሊ ብምሉእ ድሌቶም ምስቲ ዝተላዕለ ሓሳብ ተሰማሚዖም። ኣብ ውሽጢ ቀጽሪ ቤት ትምህርቶም ብቕልል ዝበለ ወጻኢታት ናይ ሓባር ግብጃ ክውድቡ ወሲኖም ኣለዉ። ተምሃሮ በብክፍሎም ነቲ ሓሳብ ዘትዮምሉ፣ ባዕሎም ዝመረጽዎም ካብ ነፍሲ ወከፍ ክፍሊ ሰለስተ ተምሃሮ ወከልቲ መሪጾም ድማ ምስ መምሃራኖም ተሓባቢሮም ውዱእ መደብ ኣዳልዮም ኣለዉ። ተምሃሮ እምባህራ ነዚ ቅዱስ ተግባር ካልኦት ኣሕዋትና ናይ ካልኦት ኣብያተ ትምህርቲ ከም ዝስዕብዎ ኣይንጠራጠርን ዝብል እምነት ኣሕዲሮም ኣለዉ። ናይ ኣእምሮ ጸገማት ንዘማዕበሉ ኣባላት ሕብረተሰብ ክግበረሎም ብዛዕባ ዝግብኦ ሓገዛት ዝምልከት ሓበሬታ ኣብ ጋዜጣ ኤርትርያ ኣልሓዲሳ ወጺኡ። ኣብ ዓምዲ መልሓቕ ኣልኣዳብ ወኣልፍኑን ህቡብ ስነ ጥበባዊ ማሕሙድ ዓሊ ሓሳብ ንጥፈታቱን ዘላሊ ትሕዝቶ ቀሪቡ። ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት መብዛሕትአን ሃገራት ሕነ ንምፍዳይ ወይ ከዓ ነቲ ዝወርደን ክሳራታት ንምክሕሓስ ኣብ ልዕሊ ሸቐጣት ኣሜሪካ ተመጣጣኒ ቀረጽ ከም ዘኽፍላ ንዘስምዕኦ መፈራርሒ ኣሜሪካ ግዲ ከም ዘይገበረትሉን ዝገደደ ቀረጽ ከም እትሽንንን ኣጠንቂቓ ኣላ። ኣብ ልዕሊ ሸቐጣት ኣሜሪካ ቀረጽ ንዝወሰኻ ገለ ሃገራት ኤስያ ኣሜሪካ ልዕሊ 100 ሚእታዊት ዝበጽሕ ታሪፍ ክኸፍላ ኣዚዛ ኣላ። ክንየው እቲ ንኣሜሪካ ንቐድማ ዝብል ጭርሖ ኣሜሪካ ነዚ ውሳነታት እዚ እንታይ ምኽንያት ትህበሉ? ኣብ መንጎ ኣሜሪካን ካልኦት ዝማዕበላ ሃገራትን ዝካየድ ምልውዋጥ ንግዲ ብእንካን ሃባን ማዕረ ረብሓ ምእንቲ ክደላደል እቲ ቀረጽ ከም እተወሰነ ይግለጽ። ወሰኽ ቀረጽ ኣሜሪካ ምስ ካልኦት ሃገራት ኣብ እትገብሮ ንግዲ ዝፍጠር ናይ መኽሰብ ጋግ የጽብብ ማለት እዩ። ኣብ ዓምዲ ጸጋታት ባሕሪ እንታይነት ፕላንክቶን ተዳህሲሱ። ፕላንክቶን ናይ ሓባር መጸውዒ ስም ኮይኑ፣ ኣብ ማያት ንዝነብሩን ከም ደስ ዝበሎም ክንቀሳቐሱ ዘይክእሉን ደቀቕቲ ህይወታውያን እዮም። መብዛሕትኦም ካብኦም ከኣ ብዘይ ሓገዝ ማይክሮስኮፕ ብዓይኒ ክረኣዩ ዘይክእሉ እዮም። እዞም ህይወታውያን ድማ ኣትክልቲ፣ እንስሳታትን ካልኦት ህይወታውያንን ከም በዓል ባክተርያን ዕሰን የጠቓልሉ። ካብዞም ኣብ ላዕሊ ዝተጠቕሱ ህይወታውያን እቶም ዝደቐቑ ኣትክልቲ ፋይቶፕላንክቶን ክበሃሉ እንከለዉ፣ እቶም እንስሳታት ከኣ ዙፕላንክቶን ተባሂሎም ይጽውዑ። ፕላንክቶን ኣብ ማይ ንዝነብሩ ህይወታውያን ከም ምንጪ መግቢ ዘገልግሉ ኮይኖም፣ ኣብ ሰንሰለታዊ ስርዓተ ተመጋብነት ማለት ፉድ ቼን ኣብ ቀዳማይ ደረጃ ስለ ዝስርዑ፣ ኣብ ማያዊ ክፋላት ዓቢ ኣገዳስነት ዘለዎም ህይወታውያን እዮም። ኣብ ዓምዲ ቃለ መሕተት፣ እዛ ሃገር ክትህሉ እንተኾይና ሳዋ ክትህሉ ኣለዋ ብዝብል ምስ ኣባላት ስታፍ ስልጠና ናይ ዝተኻየደ ቃለ መሕተት ትሕዝቶ ቀሪቡ። ኣብ ዓምዲ ልቦናን ፍልስፍናን ዓንኬል ሓሳባት መበል 14 ክፋል ወለድና ዘይሓስብ ኣይንገድ ክብሉ ንሰምዖም ኢና። ዘይሓስብ ሰብ ንግዲ እንተጀሚሩ ክሳብ ክንደይ ክሳራ ከጋጥም ከም ዝኽእል ርዱእ እዩ። የግዳስ ምሕሳብ ንነጋዶ ጥራይ ኣይኮነን ዘድልዮም። ኣብ ኩሉ ዓውድታት ተራ ሓሳባት ብቐሊሉ ዝግለጽ ኣይኮነን። ንሓሳባትና ብግቡእ ዶ ንጥቀመሎም ኣለና? ወላስ ብሻላማላ ኢና እንሪኦም? ንሓሳባትና ኣብ ባይታ ከነውርዶም ክንክእል ኣለና። ለይቲ ብሕልሚ ክረኣየካ ዝሓደረ ጉዳይ ካብ ድቃስካ ምስ ተበራበርካ ክውን ኮይኑ ዝጸንሓካ እዋን ኣሎ ዶ? ንገለ ሰባት ከምዚ ዓይነት ክስተት ብዙሕ ግዜ እዩ ዘጋጥሞም። ንኻልኦት ከኣ ሳሕቲ ዘጋጥሞም ኣሎ። ኣብ ዓምዲ ዳየሪ ትጽቢተይ ንኽዓቢ፣ ዝኽርታት፣ ኣይሮቢክስ ዝብሉ ሰሓብቲ ትሕዝቶታት ዳየሪ ቀሪቦም ንረክብ። ኣብ ዓምዲ ደልኣባብ መበል 14 ክፋል ታሪኻዊ ዛንታ ምን ሰኣል ዓሰርሖል ፈጅኤት ሓቴዶል ቀሪባ ኣላ። ኣብ ዓምዲ ዓማር ካብ 2019 ኣትሒዙ ኣብ ስራሕ ዝርከብ ኣብ ኣለቡ ዝርከብ ዝሑል መዐቀቢ መኽዘናት ብዝምልከት ምስ ሓላፊ ናይቲ ትካል ኣቶ ኢንጂነር ሳልሕ ዑስማን ዝተኻየደ ቃለ መሕተት ሰፊሩ። ኣብ ዓምዲ ምንስጅል መበል ሳልሳይ ክፋል ታሪኻዊ ዛንታ ለናይ ደንጎባ ወራር ቀሪባ። ኣብ ዓምዲ ዓፍየት ሓደ እኳ ዘይተኸትበ ህፃን ከይተርፍ ብዝብል ንዝሰላሰል ወፍሪ ክታበት ሃገረ ኤርትራ ተዳህሲሱ። ኣብ ዓምዲ ፍሬካደም ሃገራዊ ዋዕላ ንግዳዊ ሕርሻ ኣብ ዝተመርጹ ፍርያት ዝምልከት ሪፖርታጅ ቀሪቡ ኣሎ። ኣብ ዓምዲ ሸባብ ትርጉም ናጽነት ብቓላት ኣቦና ወልደኣብ ወልደማርያም፣ መንእሰያትን ግዜን ዝብሉ ትሕዝቶታት ተኣንጊዶም። ኣብ ዓምዲ ምህሮ ወተርብያት ልቦናዊ ዛንታ ጉድጓድ ንፍሓርያ፣ ሕፍሬት እግል ሕፍርያ፣ ዴዝሞንድ ቱቱ መን እዩ? ካብ ምስላታት ቋንቋ ትግረ ዝብሉ ዛዕባታት ቀሪቦም። ኣብ ዓምዲ ፈንወ ዓዳት ደብዳቤ ንኣዳለውቲ ጋዜጣ ኤርትርያ ሓዲሳ፣ ደብዳቤታት ኣንበብቲ ካብ ደርፍታት ሰብ ቀደም ንረክብ። ኣብ ዓምዲ ጌማይ ስያሳት ህጁም እርሃብ መንጥቐት ካሽሜር ብዝብል ንህንድን ፓኪስታንን ኣብ ወጥሪ ኣእትይዎን ብዛዕባ ዝርከብ ተኣፋፊ ኩነት ዝድህስስ ትሕዝቶ ቀሪቡ ኣሎ። ኣብ ዓምዲ ስፖትላይት ሰንኮፍ መስርሕ ክታበታት ንዳግመ ተርእዮ ንፍዮ ከስዕቡ እንከለዉ፣ ኣብ ኤርትራ ዝሰላሰል ብቑዕን ተኸታታልን መስርሕ ክታበት ኣመዝጊብዎ ዝርከብ ዓወታት ተገምጊሙ። ኣብ ዓምዲ ካልቸር ኤንድ ኣርትስ ንባህላዊ መግቢ እንጀራን መስርሒኡ ዝኾነ መጎጎን ዘላሊ ትሕዝቶ ይጸንሓና። ኣብ ዓምዲ ኦፒንየን ሰራዊትና ዓንዲ ማእከል ርእሰ ምርኮሳን ሃገራዊ ህንጸት ዘብልዎ ረቋሒታት ተዘርዚሮም ይጸንሑና። ኣብ ዓምዲ ኪው ኤንድ ኤ ንተበግሶ ንግዳዊ ሕርሻ ኤርትራን ኣመታቱን ዘላሊ ትሕዝቶ ቀሪቡ። ኣብ ዓምዲ ቁጠባን ዋኒንን መበል ካልኣይ ክፋል ናጽነት ካልኣይ ተወሳኺ ቃል ጥራይ ምዃኑ ይጸንሓና። መስመርና ድርዕና ኣብ ትሕቲ ዝብል ዝኽሪ ግንቦት ዛዛሚ ግጥማት ሓርነታዊ ኲናት 1990 ክሳብ 1991 ቀዳማይ ክፋሉ ኣብ ባሕቲ መስከረም ናይ 1961 ብውሑዳት ተጋደልቲ ዝተወልዐ ሰውራ ኤርትራ ዝተሓላለኸ ጽንኩር እዋናት ሰጊሩ በብቑሩብ ሰብኣውን ንዋታውን ዓቕምን ናይ ኲናት ተመክሮን እናደለበ ብምኻድ ኣብ መድረኽ 1977 ክሳብ 1978 ንዝሰፍሐ መሬት ኤርትራ ሓራ ከውጽእ ክኢሉ ነበረ። እንተኾነ ብሰንኪ ገዚፍ ምትእትታው ሕብረት ሶቭየት ወተሃደራዊ ሚዛን ሓይሊ ስለ ዝተቐያየረ፣ ህዝባዊ ግንባር ሓርነት ኤርትራ ነቲ ብደገፍን ምኽርን ናይ ደገ ሓይልታት ኣብ ጸሊም ኣፍሪቃ ብዕቤቱን ዘመናውነትን ዝበርትዐ ሰራዊት ክሃንጽ ዝኸኣለ ስርዓት ደርግ ኣብ ዝተናውሐ ናይ ምርብራብ ኲናት ጸሚዱ ንምድኻም ካብ ሰፊሕ ከባቢታት ኤርትራ ኣዝሊቑ ኣብ ኣኽራናት ሳሕል ክዓርድ ወሰነ። ካብ 1979 ክሳብ 1980 ኣብ ዝነበረ እዋን ድማ ህዝባዊ ሰራዊት ኣብ ግንባራት ናቕፋን ሰሜናዊ ምብራቕ ሳሕልን ዓሪዱ ንሓሙሽተ ተኸታታሊ ወራራት ደርግ መኪቱ ዘፍ ዘበለሉ፣ ብድሕሪ እዚ ድማ ኣብ ክልቲኡ ግንባራት ጸረ መጥቃዕቲ ብምፍናው ነቲ ወራሪ ሰራዊት ኣዳኺሙ መከላኸሊ መስመሩን ደጀኑን ዘጽንዓሉ ግዜ እዩ። ኣብ ዓምዲ ሸባብ ንኡስ ዓምዲ ሓሳባት ኣኼባ ሓዳር ኣብ ትሕቲ ዝብል ብርግጽ ህይወት ሓጻር እያ። ስለዚ ንኹሉ ከነንብብ ግዜ ከም ዝሓጽረና ርዱእ እዩ። ኣደሳቲ ልምድና ንኽኸውን ግን መረጽቲ ክንከውን ከም ዘለና ብዙሓት ልምዲ ንባብ ዘለዎም ክኢላታት ይሕብሩ። ቲም ፈሪስ ኣብ ኒውዮርክ ብሉጽ ሸያጥ መጻሕፍቲ ዝተረቑሐ ጸሓፊ ኣብ ሰሙን ካብ ሓደ ክሳብ ኣርባዕተ መጽሓፍ ከም ዘንብብ ገሊጹ። ነቶም ዘንብቦም መጻሕፍቲ ድማ መሪጹ ከም ዘንብብ ወሲኹ ይሕብር። ቅልጣፈን ኣገባብ ኣናብባን ካብ ሰብ ናብ ሰብ ክፈላለ ይኽእል እዩ። ስለዚ ኩሉ ብማዕረ ክጥቀመሉ ዝኽእል ሓደ ዓይነት ኣገባብ ክህሉ ኣይክእልን እዩ። በዚ መሰረት ጥቕሚ ምንባብ ተረዲእና ናትናን ንዓና ዝምችኣናን ኣገባብ ክንክተል ማዕዳ ክኢላታት እዩ። ፕሮፌሰር ጂመንዘስ ንሰሙን ሓንቲ መጽሓፍ ከምቲ እንሓስቦ ከቢድ ኣይኮነን ብምባል ኣብ HBR ዝዘርግሖ ነጥብታት መርበብ ሓበሬታ medium.com ናብ ኣንበብታ ዘርጊሓቶ ትርከብ። ኣብ ዓምዲ ስድራ ቤት ኣስቴር ኣፈወርቂ እያ ትበሃል። ዓዳ እድርባ ንኡስ ዞባ ዒላ በርዒድ ኮይኑ ካብ 2006 ጀሚራ ኣብ ከረን ገዛ ባንዳ ኣብ ክራይ ገዛ ትቕመጥ ነይራ። ሽዑ ግዜ ኣስቴር ኣብ ገዛ ወረቐት ነቑጣ 2 ኣብ ባር ኣንበሳ እናሰርሐት እንከላ ጥንሲ ኣጋጢምዋ ዮርካቤል ዝተሰምየት ቆልዓ ኣብ መወዳእታ 2006 ወሊዳ። ብድሕሪ እዚ ኣስቴር ነታ ዝወለደታ ቆልዓ ማለት ዮርካቤል ምስ ስድርኣ ኣብ ዓዳ እደርባ ገዲፋ ኣብ 2008 ናብ ተሰነይ ከይዳ ስራሕ ጀሚራ። ኣስቴር ኣብ ተሰነይ ን2 ዓመት ምስ ተቐመጠት ኣብ 2010 ናብ ሱዳን ሰጊራ። ክሳብ ኣብ ሚያዝያ 2023 ኲናት ሱዳን ዝውላዕ ከኣ ኣብ ሱዳን ተቐሚጣ። ኣብ ኲናት ሱዳን ማህረምቲ ምስ ኣጋጠማ ከኣ ብኡ ኣቢላ ንሕክምና ናብ ኣዲስ ኣበባ ከይዳ። ድሕሪ ከባቢ 4 ወርሒ ከኣ ኣብ ነሓሰ 2023 ኣብ ኣዲስ ኣበባ ኣብ ሕክምና ዓሪፋ። ኣብ ዓዳ እደርባ ድማ ተቐቢራ። እታ ኣስቴር ኣብ ከረን ከላ ዝወለደታ ቆልዓ ዮርካቤል ምስ እንዳ ኣባሓጓ ዓብያ። ሎሚ እዛ ኣብ ስእሊ እትዕዘብዋ ዘለኹም ጓል 19 ዓመት መንእሰይ ኮይና ምስ ስድራ ቤት እንዳዲኣ ብምዃን ደሃይን መበቆልን ኣቦኣ ማለት ጳውሎስ የማነ ትደሊ ኣላ። ብመሰረት ምስክር ጥምቀት ክርስትና ስም ኣቦ ዮርካቤል ጳውሎስ የማነ እዩ ዝበሃል። ዜግነቱ ኤርትራዊ ምዃኑ ድማ ኣብኡ ተመዝጊቡ ኣሎ። ዮርካቤል ዝተጠመቐትሉ ቤተ ክርስቲያን ከኣ ቤተ ክርስቲያን ቅድስቲ ማርያም ገዛ ወረቐት ከረን እዩ። ኣብ ዓምዲ ዛዕባ ሎሚ ሃንቃ ሃንቃ ባሕሪ፣ ዛንታ በዓቲ፣ ኣለጎሪ፣ ልሂቃን ኢትዮጵያ ንዋንነት ባሕሪ ብዝምልከት ብቐጻሊ ዘልዕልዎ ናይ ፈንጠዝያ ዛዕባ ብመንጽር እዚ ክውንነት በዓቲ ኣለጎሪ ክረአ ይከኣል እዩ። እቲ ምሳሌ ብዝቐለለ መልክዑ ሰባት መብዛሕትኡ ግዜ ንጽላሎት ማለት ነቲ ዝርድእዎ ምስ ክውንነት ከም ዘደባልቑ እንተኾነ ሓቀኛ ክውንነት ኪንዮቲ ቅጽበታዊ ተመክሮኦም ከም ዘሎ ዝገልጽ እዩ። ብተመሳሳሊ ልሂቃን ኢትዮጵያ ንናይ ዋንነት ባሕሪ ሕልሞም ከግህዱ ንመላእ ህዝቢ እታ ሃገር ብምድንጋር ድነ ምስሊ ዘይጭበጥ ሕልሚ እናርኣዩን ብእኡ እናረሳሰኑን ኣብ ፍጹም ድንቁርና ከንብርዎ ቀጻሊ ምስ ሰርሑ እዮም። ሃንቃ ሃንቃ ናይዞም ልሂቃን ኣብ ዘይምሉእ ወይ መደናገሪ ሓበሬታ ዝተመርኮሰ እዩ። እዚ ድማ ምስቶም እሱራት እቲ ጽላሎት ናይ ብሓቂ ምዃኑ ዘለዎም እምነት ዝመሳሰል ክኸውን ይኽእል። ከምቲ ኣብ በዓቲ ዝርከቡ እሱራት ኣብ መንደቕ ዘሎ ጽላሎት ጥራይ ዝርእዩ፣ ልሂቃን ኢትዮጵያ ናብ ባሕሪ ንምብጻሕ ትኹረት ዝሃብዎ ንቁጠባውን ጂኦፖለቲካውን ጉዳያት ዝፈትሕ ዝብልዎ ኣርሒቑ ዘይጥምት ድሩት ኣተሓሳስባ እዩ። ኣብ ዓምዲ ልምዓት ንፋብሪካ ጸባ ዒላበርዒድን ንጥፈታታን ምስ ኣካያዲ ስራሕ እታ ትካል ዝተኻየደ ቃለ መሕትት ሰፊሩ። ኣብ ዓምዲ ምንሁናው ህናግ ኣገረምቲ ጽምብላት መርዓ ብኣባላት ሰብ ኣድሕን ጃፓን ካብ ሓደገኛ ብራኸ ዘለዎ እምባ ፉጂ ዝደሓነ ቻይናዊ ዝጠፍአት ሞባይሉ ከናዲ ናብቲ ቦታ ክረኽባ ብምምላሱ ንኻልኣይ እብረ ብወፍሪ ከም ዝደሓነ ተገሊጹ። ዝገዘፈ ቀርኒ ዝውንን ብዕራይ ኣብ ክብረ ወሰን ጊነስ ሰፊሩ። ን157 መዓልታት ብተኸታታሊ ዝሓንበሰ ሩስያዊ። ህብብቲ ቻይናዊት ጋኦ ሊዮ ንፕላስቲካዊ መጥባሕቲ ጽባቐን ዘስዕቦ ሓደጋታትን ኣመልኪታ ኣብ ኣፍንጫኣ ዝሰዓበ ማዕበስቲ ዝፈጠረ ጸሊም ቆርበት ብስእሊ ዘርጊሓቶ። ኣብ ዓምዲ ኣልኡስራ ዝተፈላለዩ ስድራ ቤት ጠቀስ ሓበሬታታት ከም ወትሩ ሰፊሮም ይጸንሑና። ኣብ ዓምዲ ጥዕና ካብ ዓይነታት ጸገም ጥዕና ኣእምሮ ስኪዞፍሬንያ ተዳህሲሱ። ስኪዞፍሬንያ ስነ ኣእምራዊ ምዝንባዕ ዘርኢ ሕማም እዩ። ንናይ ሰባት ጠባይ ኣተሓሳስባን ስምዒትን ይጸሉ። ሓደ ሰብ ሓሳባቱን ስምዒታቱን ምስ ክውን ህይወቱ ከዛምዶ ካብ ዘይምኽኣል ዝተላዕለ ኣብ ሕልሚ ዓለም ዝጥሕለሉን ካብ ማሕበራዊ ርክብ ዝግለለሉን ኩነተ ኣእምራዊ ጸገም ስኪዞፍሬንያ እዩ። ንጹር ዝኾነ ኣሃዛዊ ጸብጻብ ክትረክብ ዝከኣል እኳ እንተዘይኮነ፣ እዚ ኣእምራዊ ጸገም እዚ ን1% ካብ ህዝቢ ዓለም ከም ዝትንክፍ ግና ይግመት። ስኪዞፍሬንያ ኣብ ደቂ ተባዕትዮ ይኹን ኣብ ደቂ ኣንስትዮ ዝረአ ጸገም ኣእምሮ እዩ። ደቂ ተባዕትዮ ገና ኣብ ዓሰርተታት ዕድሚኦም ነዚ ጥዕናዊ ጸገም እዚ ከማዕብሉ ይኽእሉ እዮም። ዝበዝሓ ደቂ ኣንስትዮ ግና ካብ 20ታት ዓመት ንደሓር ኣብ ዘሎ ግዜ ነዚ ጸገም እዚ ከርእያ ይኽእላ። ኣብ ዓምዲ ትንታነ ዜና፣ ፕሬዚደንት ኣሜሪካ ዶናልድ ትራምፕን ዩክሬናዊ መዘንኡ ቪላድሚር ዜሌንስኪን ድሕሪ ንኣዋርሕ ዝቐጸለ ወጥሪ ዝመልኦ ርክባት፣ ዝሓለፈ ረቡዕ ብጉዳይ ብርቂ ማዕድናት ዩክሬን ኣብ ስምምዕ ከም ዝበጽሑ ምሕባሩ ኣይርሳዕን። ነቲ ስምምዕ ዝምልከት ዝርዝራዊ ሓበሬታታት ገና ይቕጽል እኳ እንተሎ፣ ክልቲኦም ወገናት ግና ማዕድናት ዩክሬን ንምድህሳስ ዝሕግዝ ወፍሪ ብምወላ ክልቲኤን ሃገራት ክካየድ ምዃኑን ኣታዊታቱ ድማ ከም ዝመቐልዎን እዮም ሓቢሮም ዘለዉ። ክልቲኦም መራሕቲ ጎኒ ጎኒ እቲ ዝሓለፈ ቀዳም ዝተፈጸመ ስነ ስርዓት ቀብሪ ርእሰ ሊቃነ ጳጳሳት ካቶሊካዊት ቤተ ክርስቲያን ፍራንቸስኮ ኣብ ኢጣልያ ድሕሪ ዘካየድዎ ርክብ እዮም ኣብቲ ስምምዕ በጺሖም። ይኹን እምበር ክልቲኦም ወገናት ብዛዕባ ኣቃውማ እቲ ስምምዕ ዝምልከት ዝርዝር ሓበሬታ ዛጊት ኣይሃቡን ኣለዉ። እቲ ስምምዕ ዝተበጽሐ ትራምፕን ዘለንስኪን ኣብ ዝሓለፈ ወርሒ ለካቲት ኣብ ቤት ጽሕፈት ቤተ መንግስቲ ኣሜሪካ ማለት ዋይት ሃውስ ኣብ ዘካየድዎ ርክብ ዘጋጠመ ርሱን ክትዕ ስዒቡ ዝምድና ክልቲኤን ሃገራት ኣብ ዝተሓተ ደረጃ በጺሑ ድሕሪ ምጽንሑ እዩ። ኣብ ዓምዲ ማህደር ጀጋኑ ካልኣይን ናይ መወዳእታን ክፋል ሰብ ክለብ ትራንዚት ቀሪባ ኣላ። ኣካላዊ ምንቅስቓስ ማለት ፊዚዮቴራፒ ኣካል ሕክምናዊ ፍወሳ ኮይኑ ደጋፊ ናይቶም ከፊላዊ ይኹን መላእ ኣካላቶም ጉድኣት ዝወረዶም ሰባት እዩ። ውድብ ህዝባዊ ግንባር እምበኣር ነዚ ኣገዳሲ ፍወሳ እዚ ኣድላይነቱ ብምርዳእ ኣብ ኣባላት ስንኩላን ኲናት ዘጋጥም ጸገም ንምውጋድ በብእዋኑ ሞያውያን ኣሰልጢኑ ክኢላታት ክምድብ ጸኒሑ እዩ። ኣቐዲሞም ነዚ ሞያ እዚ ቀሲሞም ክሰርሕሉ ዝጸንሑ ብጾት ተስፉ ገብረሂወት፣ ኣኽበረት ተስፋይን ኣስመሮምን እዮም። ካብ ደገ ብዝመጹ መማህራን ሞያ ዓጢቖም ሰሪሖምሉ። ንዝያዳ ኣድማዕነት ከኣ ብዓቕሚ ውድብን ብምትሕብባር ኣብ ወጻኢ ዝርከቡ ሓፋሽ ውድባትን ብዶላር ዝኽፈላ ካብ ኤውሮጳን ስካንዲኔቭያን ብዝመጻ መማህራን ንተወሰኽቲ 11 ተጋደልቲ ንልዕሊ 2 ዓመት ዝኸደ ስልጠና ተዋሂቡ። ብክልሰ ሓሳብን ግብራዊ ትምህርትን ስልጠና ናይ ዝወሰዳ ኣስማት ተጋደልቲ ንምጥቃስ፣ ስውእቲ ኣምነ ወርቂ ዮሴፍ፣ ግምጃ ንጉሰ፣ ጓል ማኤል፣ ኣለም ኪዳነ፣ ጋቶ፣ ኢሳያስ ወልደሚካኤል፣ ዮሴፍ ጸጋይ፣ ጀበ፣ ሃብቶም ዮሃንስ፣ ጃኒ፣ ረዘነ መብራህቱ፣ ተስፉ ገብረሂወት፣ ኡኖ፣ ገብረሂወት ተኽለ፣ ወዲ ቡላ፣ የማነ ሃገራይ፣ ወዲ ሃገራይ፣ ብርሃነ ሓየሎም፣ ማንጁስ፣ ሲራክ ገብረመስቀል ነበርና። ኣብ ዓምዲ ዛዕባ ሎሚ መበል ካልኣይ ክፋል ሃንቃ ሃንቃ ባሕሪ ዛንታ በዓቲ ኣለጎሪ ኣብ መፈለምታ 20 ክፍለ ዘመን ምልእቲ ኣፍሪቃ ኣብ ትሕቲ ግዝኣት ኤውሮጳ ኣትያ እንከላ ሮበርት ፒት ስኪነር ዝተባህለ ናይ ሕቡራት መንግስታት ኣሜሪካ ጠቕላሊ ቆንስል ኣብ ሃገረ ፈረንሳ ኣብ ወደባዊት ከተማ ማርሴይ ቤት ጽሕፈት ደኪኑ ነበረ። እዚ ኣሜሪካዊ ዲፕሎማሰኛ እዚ ኣብቲ እዋን እቲ ናብታ ዕሙር ንግዳዊ ንጥፈታት ዝነበራ ወደባዊት ከተማ ዝጓረት ጥረ ነገራት ኣቓልብኡ ሰሓቦ። ዝያዳ መጽናዕቲ ክገብርን ምንጩ ክፈልጥን እውን ኣንቀደ። ካብተን መራኽብ ዝራገፍ ዝነበረ ዝተፈላለየ ዓይነት ዘህርፍ ሽሻይ ምስ ተዓዘበ፣ ኤውሮጳ ካብ ኣህጉር ኣፍሪቃ ብእትጓርቶ ዝነበረት ጸጋታት ክሳዕ ክንደይ ዓቢ መኽሰብ ትሓፍስ ምህላዋ ተሰወጦ። ከም ሰብ ድማ ሃገሩ ተኻፋሊት ናይዚ ጸጋ እዚ ክገብራ ተለመ። ክሳዕ እዚ ዝተገልጸ እዋን እዚ ኣሜሪካ ንኣህጉር ኣፍሪቃ ብዙሕ ትግደሰላ ኣይነበረትን። ስለ ዝኾነ ድማ እዩ ሮበርት ስኪነር መንግስቲ ሃገሩ ነዛ ፍርያም ኣህጉር ኣድህቦ ክገብረላን ክኸስበላን ብዘለዎ ዓቕሚ ዝጸዓረን ደጋጊሙ እውን ናብ መንግስቱ መልእኽቲ ዝሰደደን። ኣብ ዓምዲ ካብ ዞባታት ባዶ ፌስቱላ ኣብ 2030 ሸትኡ ንኽወቅዕ ዝብል ኣርእስቲ ቀሪቡ። መምሃራን ካልኣይ ደረጃ ድባርዋ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ 2025 ናብተን ኣብ ሆስፒታል መንደፈራ ዝርከባ ግዳያት ፌስቱላ በጺሖምን ኣተባቢዖምን። እቶም መምሃራን ምስ ሃማደአ ንኡስ ዞባ ድባርዋ ብምርድዳእ ነተን ግዳያት ፌስቱላ ዝኾነ ደቂ ኣንስትዮ ኣጆኽን ኣብ ጎንኽን ኣለና ንምባል እዮም ምስ ኩባንያ መጓዓዝያ ሓራት ተረዳዲኦም ነቲ ምብጻሕ ኣካይዶሞ። ንሳቶም ኣብ ልዕሊ እዘን ኣዴታት ኣጋጢሙ ዘሎ ሕማም ፌስቱላ ኣብ ዳሕራይ ወለዶ ንኸይድገም መልእኽቲ ንምትሕልላፍ ከምኡ ድማ ነተን ደቂ ኣንስትዮ ሞራልን ተስፋን ንምስናቕ ምዃኑ ገሊጾም። ኣብቲ ኣጋጣሚ ሜዲካል ዳይሬክተር መወከሲ ሆስፒታል መንደፍራ ዶክተር ሰዓረ ተስፉ ሸቶና ንዘላቒ ምዕባለ ባዶ ፌስቱላ 2030 ንምውቃዕ ኣብ ዝግበር ዘሎ ጻዕሪ መምሃራን ካልኣይ ደረጃ ድባርዋ ምስ ሃማደአ ንኡስ ዞባ ድባርዋ ብምዃን እጃሞም ንምብርካትን ንተሓከምቲ ኣዴታት ተስፋ ንምስናቕን ዝገበርዎ ሰናይ ተበግሶ ብምንኣድ ብዛዕባ ሓፈሻዊ ንጥፈታት ናይቲ ትካል ንበጻሕቲ ዝርዝራዊ መብርሂ ሂቡ። ኣብ ዓምዲ ንቑሕ ደመና ዝምድና ስራሕን ጥዕና ኣእምሮን ተዳህሲሱ። ኣብ ኣፍዓበት ብምትሕብባር ትካል ጽርበት ዕንጸይቲ ኣፍራሕ ንመንእሰያት ሞያዊ ስልጠና ይወሃብ ኣሎ። ኣብ ዓምዲ ወቕፋ ፍንያ ዝተፈላለዩ ዓለም ለኻዊ ስነ ጥበባዊ ፍጻሜታት ተዳህሲሶም ንረኽቦም። ብመስርሕ ምምሃርን ምስትምሃርን ዝረጋገጹ ዓበይቲ ዓንኬላት ምዕባለ፣ ርትዒ፣ ፍትሒ፣ ማዕርነትን ማሕበረ ቁጠባዊ ርግኣትን ብኣብነታት ተገሊጾም። ኣብ ጋዜጣ ሓዳስ ኤርትራ ንእርጋንን እንታይነቱን ኣቓልቦ ዝሃበ ጽሑፍ ወጺኡ። እርጋን ብልማድ ዝወሃቦ መግለጺ ኣሎ። ንሱ ኸኣ በቲ ሰባት ክፍጸመሎም ዝደልይዎ ዕማም ዝዕቀን እዩ። ንኣብነት፣ ፖለቲከኛታት፣ ስፖርተኛታት፣ ጥሮተኛታት፣ ከቢድ ናይ ጉልበት ሰራሕተኛታትን ዘይምጥን ምስ ዝኸውን ሸምጊሉ ወይ ኣሪጉ ኣሎ ይበሃል። እዚ ግን ሓፈሻዊ ኮይኑ ስነ ፍልጠታዊ መግለጺ እውን ኣይኮነን። ብመሰረት ተመራመርቲ ኣብዚ ዓውዲ ፍልጠት ዝነጥፉ ሰባት፣ እርጋን ዝበሃል ናብ ዕድሜኻ ዓመታት ወይ ግዜ ምውሳኽ ማለት ጌቲንግ ኦልድ ማለት እዩ። በቲ ካልኣይ መዳይ ከኣ እርጋን ዝበሃል ኣካላት ስነ ህይወታዊ ተግባራቶም ማለት ፊዚዮሎጂካል ፋንክሽን ኣብ ግዜ ክንክዩ ወይ ከኣ ከቋርጹ ከለዉ እርጋን ወይ ኤጂንግ ይበሃል። ከም ሳዕቤኑ ኸኣ ኣካላዊ፣ ስነ ኣእምሮኣውን ማሕበራውን ለውጥታት ንኽህልዉ ይገብር። ኣብ ዓምዲ ኩርናዕ ተምሃሮ ጉዕዞ ብርሃን ኣብ ዝተፈላለየ ቅማረታት ማለት C ብዙሕ እዋን ንገለ ኣምራት ወኪሉ ንረኽቦ ኢና። ብፍላይ ኣብ ፊዚክስ ንካፓሲታንስን ፍጥነት ብርሃንን ብቐረባ ክንዝክር ንኽእል። ብዛዕባ ብርሃን ንውሓት ማዕበል ማለት ዌቭሌንግዝ፣ ድግምጋም ማዕበል ፍሪኩዌንሲ፣ ኳንተም ፊዚክስን ክንመሃር እንከለና ፍጥነት ብርሃን ቀንዲ መዕየይና እዩ። ጸዓት ምስ ርዝነትን ፍጥነትን ኣዛሚድና ክንመሃር እንከለና እንፈልጣ ህብብቲ ቅማረ ኣልበርት ኣንስታይን E is equal to mc square እውን ብዘይ ርኽበት ፍጥነት ብርሃን ዋጋ የብላን። ፍጥነት ብርሃን ክፍለጥ ምስ ተኻእለ ብዙሕ ለውጥታት መጺኡ። ንሕጊ ተዛማድነት ዝወለደ እውን እዩ። ኣብ ዓምዲ ፍረ ጻዕሪ ንብድሆታት ናብ ዕድል ዝቐየረት ኣብነታዊት ሓረስታይ ጸገነት ዑቕባይ ተላልያ። እዚ ውሁድ መደብ እምበኣር መነባብሮ ስድራ ቤታት ኣመሓይሹን ጠለባቶም ኣማሊኡን ትርፊ ምህርቶም ብምሻጥ ተወሳኺ ኣታዊ ንኽረኽቡ ዝሕግዝ እዩ። ሓንቲ ካብ ተጠቀምቲ ናይዚ መደብ ኣብ ንኡስ ዞባ መንደፈራ ኩዶ ፈላሲ ኣብ ዝበሃል ዓዲ እትቕመጥ ኣብነታዊት ሓረስታይ ጓል ኣንስተይቲ ወይዘሮ ጸገነት ዑቕባይ እያ። ወይዘሮ ጸገነት በዓልቲ ሓዳርን ኣደ ቆልዑን እያ። እንተኾነ በዓል ቤታ ጥዕና እናሰኣነ ኣብ ዝኸደሉ እዋን ምንጪ እቶት እታ ስድራ ክጎድል ክኢሉ። ንዕኡ ንምምላእ ድማ ካብ ኮፍ ኢለ ዝውዕል እስከ ብምፍራይ ደርሁ ስራሕ ክጅምር ኢላ ኣብ ከረን ናብ ዝርከብ ትካል መፍረ ደርሁ ብምኻድ 300 ጨቓዊት ገዚኣ ከተፍሪ ጀሚራ። ካብዚአን ድማ እተን 70 ሚእታዊት ዓኺኸን ብኡ ኸኣ እግሪ ክትተክል ጀሚራ። ቀጺላ ብሚኒስትሪ ሕርሻ ካብ ወጻኢ ሃገር ዝኣተዋ ናይ ሓደ መዓልቲ ጨቓዊት ኣለዋ ምስ ሰምዐት፣ ኣብ ጥቓኣ ናብ ዝርከብ ቤት ጽሕፈት ሕርሻ ንኡስ ዞባ መንደፈራ ብምኻድ ጨቓዊት ንኽትዕድግ ተመዝጊባ። እተን ጨቓዊት ምስ ኣተዋ ድማ ብዝተሰለዓላ ብጽሒት ኣስታት 300 ጨቓዊት ተዓዲላ። ኣብዚ እዋን ድማ ድሮ ዓኺኸን ኣብ ጽቡቕ ደረጃ ይርከባ ኣለዋ። ኣብ ቀረባ እዋን እንቋቑሖ ክወልዳ ስለ ዝጅምራ ድማ ንስድራኣ ክኢላ ኣብ ከባቢኣ ንዝርከብ ዕዳጋ ከተውርድ ትጽቢት ትገብር። ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ብቤት ፍርዲ ዝተዋህበ ውሳነ ዳግማይ ክፈርስ ይኽእል ድዩ ብዝብል ዝቐረበ ሕቶ ካብ ኣማኻሪ ሰፊሕ መብርሂ ተዋሂብዎ። ኣብ ዓምዲ ተርምማ ኣንጭዋን ድሙን ካልኣይ ናይ መወዳእታን ክፋል ግጥሚ ንመን ትፈቱ፣ መልሲ ግድል፣ ሕቶ ተመሳቐለ ቃላት ዝኣመሰሉ ሓቒፋ ትጸንሓና። ኣብ ዓምዲ ደቂ ኣንስትዮ ወጽዓታት ደቂ ኣንስትዮ ብዝብል ኩሉ እኳ እንተዘይተባህለ ዝበዝሐ ሕብረተሰብ ዓለም ኣካሉ ዝኾና ደቂ ኣንስትዮ ብኣሉታዊ ርድኢታት ኣትሒቱ'ዩ ክጥምተን ጸኒሑ። ብኣካልን ኣእምሮን ድኹማት ፍጥረታት እየን ኢሉ ስለ ዝኣምን እቲ ዝግበአን ማሕበራዊ ክብሪ ክህበን ኣይጸንሐን። ከም ሳዕቤኑ እተን ካብዚ ሕብረተሰብ እዚ ዝተፈጥራ ደቂ ኣንስትዮ ታሪኸን ታሪኽ ሓሳርን መከራን ኮይኑ ጸኒሑ። ኣብ መኣዲ ትምህርቲ ክካፈላ፣ ካብ ገዛ ወጺአን ፋይናንሳዊ እቶት ኣብ ዝረኽባሉ ዓውድታት ስራሕ ክዋፈራ፣ ንመንበሪ ይኹን ንሕርሻ ዝኸውን መሬት ክውንና፣ ኣብ ባይቶታት ክሳተፋ፣ ኣብ ምርጫታት ክመርጻን ክምረጻን፣ ብምርጨን ሓዳር ክገብራ፣ ከምኡ ድማ ኣብ ጉዳያት ሓዳረን ማዕረ መጻምድተን ወሰንቲ ክኾና ክፍቀደለን ኣይጸንሐን። ይርከቦ። ሓላፊ ምምሕዳር ፎርቶ ሳዋ ኣቶ መንሱር ዑስማን ኣሕመድ፣ ስትራቴጂካዊ ኣቀማምጣ ፎርቶ ሳዋ ቀንዲ ረቋሒ ሕርሻውን ንግዳውን ገስጋሳ ምዃኑ ኣብሪሁ። ኣብ ዓምዲ ዝርዓ ወቅትሳድ ኣብ ንኡስ ዞባ ናቕፋ ብዛዕባ ዝሰላሰሉ ዘለዉ ምዕባለታት ኣመልኪቱ ኣመሓዳሪ ንኡስ ዞባ ኣቶ ያዕቆብ እድሪስ መብርሂ ሂቡ። ኣብ ዓምዲ ወሓታል ጥፍል ንህፃናት ዝምጥኑ ኣዘናጋዕትን መሃርትን ትሕዝቶታት ቀሪቦም። ኣብ ዓምዲ ኣልሰርዋ ኣልባሕርያ መፍረ ዓሳ ጽሩይ ማይ ዝወቕዖም ዕላማታትን ተዳሲሱ። ኣብ ዓምዲ ተቐሪር ብከላ ኣየር ብደረጃ ዓለም ኣብ ህይወት ዘስዕቦ ዘሎ ጉድኣት ተነጺሩ። ኣብ ዓምዲ ዴቨሎፕመንት መዓልቲ ክታበት ኣፍሪቃ ንትግባረታት መደባት ክታበት ኣብ ኤርትራ ብተዛማዲ ዘጉልሐ ኣጋጣሚ ምዃኑ ተገሊጹ። ኣብ ዓምዲ ስፖትላይት ገስጋስ ውሕስነት መግብን ምዕባለ ሕርሻዊ እቶታውነትን ኤርትራ ተገምጊሙ። ኣብ ዓምዲ ካልቸር ኤንድ ኣርትስ ዕቑር ሃብቲ መበቆላዊ ኣግራብ ንኡስ ዞባ ሞልቂ ተገሊጹ። ኣብ ዓምዲ ኪው ኤንድ ኤ ሳዋ ብመግለጺ ናይቶም ንወተሃደራውን ኣካዳሚያውን ትምህርቲ ናብኣ ዝወርዱ መንእሰያት ተዳሲሳ። ዝኸበርኩም ተዓዘብቲ ቴሌቪዥን ኤርትራ፣ ንሎሚ ዝተዳለወ መደብ ዳህሳስ ሕትመት ኣብዚ ይፍጸም። ሰላም።